Ladies and gents፣ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። ሎሚ ቪድዮ ክሰርሓልኩም እውን ጠቕሊለ ሓሳብ ኣይነበረን። But ነዛ ቻርት ምስ ረኣኽዋ እየ ክሰርሓሎም ኢለ ማለት እዩ። እንዲ ሰዓት ሒዛትኒ ኣላ፣ kind of ብጣዕሚ ተሸጊረ ኣለኹ ማለት እዩ። ውዑይ ነገር እናሰተኹ እየ ጉሮሮይ ክዛረብ ዝኽእል ዘለኹ። ክተዛርበኒ ትኽእል እያ። ውዑይ ነገር ሰትየላ ኣለኹ። So ሎሚ ብዛዕባ overtrading and revenge ክንዛረብ ኢና። ቅድሚ ግን ኣብ ድሕረይ ከም ትሪእዎ ዘለኹም ቻርት ናተይ it's kind of weird and strange ነገር እዩ ማለት እዩ። ብዙሕ ግዜ ከም ክዛረብ ከለኹ ሰምዑና፣ ዝያዳ ናተይ ሕጊ ናተይ ፕላን ፎሎው ስለ ዝገብር እየ ኣብ ትሬዲንግ ፕሮፊቴብል ኮይነ ዘለኹ ኢለ ይዛረብ እየ። It's kind of crazy ዝኾነ ገንዘብ ዝሰራሕናሉ ዓመት እዩ ነይሩ ዝሓለፈ 2025፣ 2025 እውን ፑሽ ንገብር ኣለና። It's kind of big money ማለት እዩ። But ሎሚ it's been like ልዕሊ ዓመት ገለ ገይረ ክኸውን እዩ ኦቨርትሬድ ካብ ዝገብር፣ ሪቨንጅ ካብ ዝገብር። ብሓፈሻ ናተይ ሪቨንጅ ገይረ ብሎው ዝገበርኩ ኣካውንት የለን። ሎሚ ከምዚ ክገብር ኢለ ካብ ዘቃፀልኩ ኣካውንት የብለይን ማለት እዩ። ብፍላይ ካብ 2025 ንድሓር ማለት እዩ። ቅድሚኡ I was trying to more push ክገብር። እዚ ክብለኩም ከለኹ ግን ኣይጋገን ወይ ከዓ ስቶፕ ሎስ ኣይሃርመንን ማለት ኣይኮነን። But overtrading and revenge is ካልእ እዩ። ካልእ መዓልቲ ብዛዕባ ኣብ ላይፍ ብሰፊሑ ክንዘራረብ ኢና፣ ንውሕ ዝበለ ግዜ ማለት እዩ። ሎሚ ሕፅር ቢልና 10 ደቂቕ፣ 15 ደቂቕ ቪድዮ ክገልፀልኩም ክፍትን እየ። So ሪቨንጅ እንታይ ማለት እዩ? መጀመርያ ሪቨንጅ ማለት ሕነ ምፍዳይ ማለት እዩ። So ሕነ ምፍዳይ ክንብል ከለና ከመይ ማለት እዩ? Let's say ንስኻትኩም ትሬድ ጌርኩም፣ then ምስ ከሰርኩም ኣውቶማቲካሊ ናብ ትሬድ ክትኣትዉ ከለኹም፣ ገንዘብ ክሰርሕ ኣለኒ ኢልኩም ክትኣትዉ ከለኹም፣ ወይ ከዓ ማርኬት ገንዘብኩም ምስ ወሰደልኩም፣ እዚ ናትኩም ተፈጥራዊ ፋክት እዩ፣ እቲ ተፈጥሮ እዩ ማለት እዩ። እንድሕር ደኣ then ገንዘበይ ከምልስ ኣለኒ እንተኢልኩም፣ እዚ kind of ሰብ ተሃሪምካ ምሽ፣ ገለ ሰብ ነብሱ ክቆፃፀር ዝኽእል ኣሎ፣ ገለ ሰብ ከዓ ቀልጢፉ ግብረ መልሲ ዝህብ ኣሎ። That's revenge። ቀልጢፉ ኣእምሮ ናትካ ክሊክ ይገብረልካ እሞ ናብ ትሬድ ትኣቱ። ካልኣይ ግዜ ምስ ረኸብካ ከዓ እንደገና ትደግም፣ እንደገና ትደግም፣ እንደገና ትደግም። ሪቨንጅ ሞስትሊ ምስ ከሰርካ እዩ ዘጋጥም ማለት እዩ። ምስ ከሰርካ ኢኻ ሕነ ትፈዲ ማለት እዩ። ኦቨርትሬዲንግ እንታይ ማለት እዩ? ኦቨርትሬዲንግ ብዘይ ዝኾነ ኣፍልጦ ሚሲንግ ኦፖርቹኒቲ ንኸየጋጥመካ፣ ዕድል ንኸይሓልፈካ፣ ማርኬት ገዲፍካ ንኸይከይድ ኢልካ ወይ ብዘይ ዝኾነ መፅናዕቲ እንድሕር ትሬድ ትገብር ተሊኻ፣ ኣብ መዓልቲ ልዕሊ ክልተ፣ ሰለስተ፣ ኣርባዕተ ወይ ከዓ ብዙሕ ትሬድ ዝገብሩ፣ 20 ገለን 30 ገለን ትሬድ ዝገብሩ ሰባት ኣለዉ ማለት እዩ። እንድሕር ከምኡ ትሬድ ትገብር ተሊኻ ከዓ ኦቨርትሬዲንግ ተባሂሉ ይፅዋዕ። ካብቲ ኖርማል ዝበሃል፣ ካብቲ ኣቨሬጅ ዝበሃል፣ ካብ መጠን ንላዕሊ ትሬድ ክትገብር ከለኻ ከዓ ፅቡቕ ኣይኮነን። ዋይ ኩሉ ነገር ክበዝሕ ከሎ ፅቡቕ ስለ ዘይኮነ ማለት እዩ። ኦኬ፣ so ሕጂ ሎሚ ናተይ ተመክሮ ሼር ክገብረኩም እየ። ኣብ ትሬዲንግ ቪው ኢና ዘለና። ኣብ US 100 እየ ሎሚ ትሬድ ገይረ። ናተይ ባያስ ነይርኒ ሎሚ ማለት እዩ። So ባያስ ናተይ ኣብ US 100 ኣትሊስት ማርኬት ንታሕቲ ክወርድ እዩ ዝብል እዩ ነይሩ። But ፖይንት ኦፍ ኢንተረስት እውን ነይርኒ። ከም ትሪእዎ ዘለኹም ፖይንት ኦፍ ኢንተረስት ናተይ ኣብዚ ፌር ቫሊ ጋፕ እዚ እዩ ነይሩ። ታይሚንግ ምስ ወሰናሉ ከዓ kind of ኣብዚ ኦርደር ብሎክ እዚ ነይሩ ማለት እዩ። ሕጂ እዚአን ከነስመረን ኢና። ኣብዛ ኦርደር ብሎክ እዚኣ፣ ኣብዛ ኦርደር ብሎክ እዚኣ ሕዙ ማለት እዩ። እዛ ኦርደር ብሎክ እዚኣ ናተይ ፖይንት ኦፍ ኢንተረስት እያ ነይራ። Here ከነምፅኦ ንኽእል ኢና። ሕብሪ ንኸይርብሸኩም ቀለል ዝበለ ሕብሪ ክንገብሮ ኢና። ነዚ ይመስል። ኣብ ፖይንት ኦፍ ኢንተረስት ናተይ ማርኬት ምስ መፀለይ ኣብ 5 ሚኒት ክንከይድ ኢና ሕጂ። ነዚ ይመስል። So ኣብ 5 ሚኒት እንድሕር ዳ ተሪእኽሞ ንድሕሪት ክንምለስ ኢና ማለት እዩ። It's here. Restart again. ኣብዚኣ ምስ መፃኹ እየ ሎሚ ትሬድ ገይረ። ሕጂ ትሬድ ምስ ገበርኩ ኣብዚ ከም ትሪእዎ ዘለኹም ማርኬት ብጣዕሚ ፅቡቅ ዝኾነ መእተዊ ይህብኒ ክትሪኦ ከለኻ ማለት እዩ። እቲ ምክንያት እንታይ ነይሩ? ማርኬት መፂኡ ናተይ ኦርደር ብሎክ ተንኪፍለይ፣ ኦርደር ብሎክ ምስ ተንከፍለይ ንታሕቲ ወሪዱ ወፂኡ once more ሊኩዊዲቲ ስዊፕ ገይሩ ማለት እዩ። And then market structure shift ሂብኒ። Where is our market structure shift here? And then fair value gap ሂብኒ። ኣብዚ ከም ትሪእዎ ዘለኹም ብጣዕሚ ፅቡቅ መእተዊ፣ ሓደ ካብቲ ናይ 2022 ትሬዲንግ ሞዴል ኢለ ዝመሃርኩኹም እዩ ማለት እዩ። ብጣዕሚ ፅቡቅ ኢንትሪ እዩ። And ሪስክ ክገብር ነይርኒ፣ ዝተወሰነ ገንዘብ ናተይ ሪስክ ገይረ ትሬድ ይገብር ማለት እዩ። ዝነበረኒ ካፒታል ኩሉ። And then here almost ሪትሬስ ምስ ገበረለይ ኣብ 1 ሚኒት ኮንፊርሜሽን ሪኤ እየ ኣትየ ማለት እዩ። So እዚ ናብዚ ከባቢ ዝኾነ ምፅኦ ኢና። እንድሕር ዳ ፕሌይ ተገርናዮ እቲ ማርኬት ክትሪእዎ ኢኹም። መፂኡ ነታ ፌር ቫሊ ጋፕ ናተይ ክሎዝ ገይርለይ። Then 1 ሚኒት ከይደ፣ 1 ሚኒት ምስ ከድና ነዚ ይመስል ማለት እዩ። ኮንፊርሜሽን ተፀበየ፣ ኣትየ here። So ምስ ኣተኹ ማርኬት ከም ትሪእዎ ዘለኹም it was ፅቡቅ ማለት እዩ። ኒውዮርክ ኪል ዞን ስለ ዝነበረ እውን ኣትሊስት ቅድሚ ሰዓት 9:30 ማርኬት ቴክ ፕሮፊት ክሃርመለይ እዩ ዝብል እምነት ነርኒ ማለት እዩ። But ኣይሃረመለይን። ከም ትሪእዎ ዘለኹም it was kind of consolidate ገይሩ ንታሕቲ ወሪዱ ክሳብ ኣብዚ ከባቢ እዚ ማለት ሰዓት ክንደይ ዝኸውን ዘሎ? ሰዓት 9 ኣልሞስት ሓደ ግዜ ንታሕቲ ሰቢርለይ። ማርኬት ኣብዚ ከባቢ እዚ ምስ ሰበረ I was thinking break even ንክገብር ማለት እዩ። ኦኬ፣ then ኣብዚ ክትሪእዎ ዘለኹም ክሊክ ክንገብር ኢና። ማርኬት ወሪዱ ሰዓት 9:30 ኮይኑ ኣልሞስት ማለት እዩ። ስቲል ቴክ ፕሮፊት ኣይሃርመንን ዘሎ፣ ስቶፕ ሎስ እውን ኣይሃርመለይ። ሰዓት 9:30 ምስ ኮነ ኒውስ ክህሉ ክእል እዩ። እዚ ናይ ኣሜሪካ ኩናት ገለ ተታሒዙ ንኸይወርደኒ ኢለ ከዓ ስቶፕ ሎስ ናተይ ኣቕሪበዮ። ናበይ? ናብዚ ከባቢ እዚ፣ ናብዚ ናተይ መእተዊ ከባቢ ምፅአ፣ ኣብዚ ከባቢ እዚ ምፅአ። ኦኬ፣ ናብኡ ምስ ኣምፃእኽዎ ከም ትሪእዎ ዘለኹም ኣልሞስት ኣውፂእኒ የትኒ ነይሩ ተሪኽሞ ኣብዚ ማለት እዩ። ቴክ ፕሮፊት ናተይ ኣብዚ ነይሩ። ኣልሞስት 1 to 4 እየ ታርጌት ገይረ ነይረ። ማርኬት ከም ትሪእዎ ዘለኹም በዛ ካንድል እዚኣ ኣልሞስት ኣብዚ ከባቢ እዚ በፂሑ ነይሩ። እንድሕር እዚ ተመጢጥናዮ እውን ክረኣየና ይኽእል እዩ። ኣልሞስት ፅቡቅ ከይድለይ ነይሩ ማለት እዩ። So ድሓር ግን ኣነ ቴክ ፕሮፊት ኣይወሰድኩን፣ ፓርሻል እውን ኣይወሰድኩን። ብሬክ ኢቨን ጥራይ ገይረ እቲ ናተይ ስቶፕ ሎስ ኣብ መእተዊ ገይረ እዩ። It's okay፣ ቴክ ፕሮፊት ክሃርመለይ እናበልኩ ከለኹ ማርኬት ተመሊሱ ብሬክ ንዓይ ኣውፂእኒ፣ ብሬክ ኢቨን ማለት እዩ። ንላዕሊ ይኸይድ በዚኣ ትሪእዋ ዘለኹም ካንድል ኣውፂእኒ ማለት እዩ። And I was feeling okay, why እዚ ማርኬት ሕጂ ስለ ዝተኸፍተ ድዩ ክኣቱ ኣለኒ እስኪ ገለ። But ኣብ ናተይ ትሬዲንግ ፕላን ሕጊ ኣለዋኒ፣ ክልተ ሕጊ ዘይጥሕሰን ማለት እዩ። ንሱ ከዓ እንታይ እዩ? ኣነ ሕጂ US 100 ትሬድ ትገብር። US 100 ተሪኸሞ ሕጂ ኣብ ናይ ዴይሊ ኣቲና ዋላ ክሪኤኩም እቲ ቻርት ማለት ማርኬት ነዚ እዩ ዝመስል። እቲ ቻርት ነዚ ይመስል። ኩሉ ግዜ ኣብ ምዕባይ ዝርከብ ዘሎ ከም ትሪእዎ ዘለኹም ካብ 2014 ጀሚርና ዋላ ተሪእናዮ እቲ ማርኬት ኩሉ ግዜ ኣብ ምዕባይ ዝርከብ ዘሎ። Then ኣብ ምዕባይ ንዝርከብ ማርኬት ሞስትሊ ብዙሕ ግዜ ሾርት ክኣቱ የብለይን። ሾርት ሓንቲ እየ ዝኣቱ ማለት እዩ። እሱ ከማን ክልተ ትሬድ ተገይረ እየ ማለት እዩ። ባይ እንድሕር ደኣ ተረኺበ ባይ ኮይኑ እንድሕር ደኣ ስቶፕ ሎስ ተሃሪማትኒ ትሬድ ኣይገብርን እየ ሙሉእ መዓልቲ ማለት እዩ። But እንድሕር ደኣ ሾርት ተረኺበ ተኣትየያ ድሕሪ ባይ ተረኺበ ይኣትየ። ሞስትሊ ባይ እየ ዝገብር ኣብ US 100። ተመሊስኩም ተሪኽሞ ናተይ ኢንትሪ መብዛሕትኡ ኢቨን ቅድሚ እዚ ቪድዮ ዝሰራሕኩልኩም ኣሎ፣ ባይ እየ ዝገብር። ሞስትሊ ባይ ስለ ዝገብር እየ ብዙሕ ግዜ ዝዕወት ማለት እዩ። Sorry guys. So that's ሓደ ካብቲ ኣድቫንቴጅ። እዚ ናተይ ሾርት ገይረ ኦልሬዲ ሎንግ እየ ክርኢ ዘለኒ፣ ሾርት ክገብር የብለይን። ብውሽጠይ ከዓ why not ሎሚ ዘይፍትና? ምክንያቱ ማርኬት ብጣዕሚ ፅቡቅቲ እያ ዘላ ማለት ተሪኽሞ ኣብዚ ማርኬት ብሬክ ኢቨን እዩ ኣውፂእኒ ንዓይ። ኦልሬዲ ኣብቲ ናተይ ፖይንት ኦፍ ኢንተረስት እዩ ከዓ ዘሎ here ኣብዚና ዘለና ማለት እዩ። Is here ኣብ ናተይ ፖይንት ኦፍ ኢንተረስት እዩ ዘሎ ኣብቲ ናትና ኦርደር ብሎክ ማለት እዩ። እንተመሊሱ ምስ ኣብዚ ከባቢ እዚ ይኸይድ እቲ ማርኬት ኣብ 1 ሚኒት ክኣቱ እየ ቻርት ክፅቡቀልና ቦታ። It's here. So ተሪኽሞ ወፂኡ ሓደ ግዜ ንላዕሊ ቴክ ፕሮፊት ገይሩ ኣብዚ ከባቢ እዚ ማለት እዩ። ቴክ ምስ ገበረ and then እዚኣ ክኣትዋ ዶ ገለ ይብል ፕሮባብሊ ከምዚ ዓይነት ስትራክቸር ምስ ሃበኒ ማለት እዩ። ትሪእዎ ኢኹም ኣብዚ ከምዚ ምስ ሃበኒ ነዚኣ ተሰቢርለይ ክኣቱ እየ ይብል። But ነቲ ሕጊ ናተይ ግን ክጥሕስ የብለይን። ኣብ ዝሓለፈ ከም ዝነገርኩም ሕጊ ናተይ ማለት እዩ it's kind of even ካብቶም 10 ትእዛዛት ዝበሃል ናይ ፈጣሪ ትእዛዛት ማለት እዩ ኣብሊፀ እየ ዝከታተሉ። ምክንያቱ I'm weak guys፣ ከም ናይ I'm not perfect but ኣብ ናይ ትሬዲንግ ተመፅየ ግን it's like እንድሕር ደኣ ስቱፒድ ነገር ተሰሪሐ ኣውቶማቲካሊ ገንዘብ እየ ዝኸስር፣ ይቕፃዕ እየ ዘለኹ። But it's thank you for God ማለት እዩ። እቲ ናይ ኣምላኽ ሕጊ ግን ፍሪዶም ስለ ዘለካ ሓደ ሓደ ግዜ ንፅቡቅ ትሕሱ፣ ሓደ ሓደ ግዜ it's kind of we are not perfect። ኩሉ ሰብ 10 ትእዛዛት የኽብር ማለት ኣይኮነን። There is nobody perfect but ምስ ግዜ ተመሓይሾ ነገር እዩ። ኣብ ናይ ትሬዲንግ ናተይ ግን ከምኡ እየ። ዋላ ኣብ ናይ ትሬዲንግ ናተይ I'm not perfect guys, I'm not perfect፣ ፐርፌክት ኣይኮንኩን ዘለኹ but at least ሎሚ እንታይ ኢለ ሓሲበ፣ ሎሚ እዚኣ ክፍትና እየ። እንድሕር ደኣ ሎሚ ቴክ ፕሮፊት ተሃሪማትለይ ሎሚ ክፍትን እየ ብዴሞ ማለት እዩ፣ በዚ ናተይ ናይ ትሬዲንግ ናይ ፔፐር ትሬዲንግ ዴሞ ኣካውንት ናተይ ክፍትን እየ። So like it's kind of እዚኣ እንድሕር ደኣ ሎሚ እዚኣ እንድሕር ደኣ ቴክ ፕሮፊት ተሃሪመ ዓወት ተኮይና እንድሕር መዓልቲ ኣትሊስት ከስተኻኽል እየ። እስኪ ሎሚ ከስተኻኽል እየ። ሎሚ ግን ብዴሞ ትሬድ ክገብር ኣለኒ ኢለ ማለት እዩ። ብዴሞ ትሬድ ገይረ ፈቲነያ፣ ሳሙኤል ኣራውንድ ኣትየ ስቶፕ ሎስ ሃሪማትኒ። ኦ ሺት፣ then ሕጂ ክኣቱ ነይርኒ ማለት እዩ። ሎሚ ክትኾን ኣለዋ because ኣብ ናይ 1 ኣወር ሊኩዊዲቲ ስለዘይወሰደት እያ ገለ ኢለ። Then ኣብዚ ከባቢ ዝመፅኻ ክኣቱ ኣለኒ ኢለ ይኣቱ። And it's stop loss, guys, like and ንታሕቲ ወሪዳ ስቶፕ ሎስ። So እንታይ እየ ክሊክ ገይረ ድሕሪኡ ሸር ክገብረልኩም ከለኹ ነዚኣ ክሊክ ዝገበረኒ ነገር እንታይ እዩ? ኢማጂን ኣብ ዝሓለፈ 3 ዓመት ገለ ገይረ ኣለኹ ፕሮፊቴብል ካብ ዝኾኑ ትሬዲንግ ህይወተይ ካብ ዘመሓድረለይ ማለት እዩ። ያ ኣብ 2024 ማለት እዩ። So it's kind of crazy weird ነገር እዩ ማለት እዩ። ኣብ ዝሓለፈ 3 ዓመት ሲ ከምዚ ስለ ዘወግድ ዝነበርኩ እዩ። በቃ ኣብ ሎሚ ጥራይ ትሬድ ዝገብር ነይረ፣ 1% 1% እየ ሪስክ ዝገብር። ኣካውንት ናተይ ብምሉእ ናተይ ፈንድድ ላይፍ ኣካውንት ናተይ ብሎው ምገበርኩ። ኣልሞስት ልዕሊ ሓደ ዓመት ሆልድ ዝገበርኩ ዝዓቀብኩ ኣካውንት ኣለኒ። And I was wow, over trading። And እንታይ እዩ ጠቒሙኒ እንተልኩምኒ፣ ኣቐዲመ ቅድሚ ምእታወይ ኩሉ ግዜ ሕጊ ኣለኒ። ዋን ሾርት እየ ዝኣቱ። ባይ ተረኺበ ይኣቱ እየ፣ ባይ ተረኺበ ግን ሾርት ኣይኣቱን እየ። ሎሚ ባይ ኮይኑ እንድሕር ዳ ናብቲ ናተይ ባያስ ተኸይድለይ ማርኬት ዕውት ተኮይኑ ትሬዲንግ ናተይ ኣይኣቱን። This was so amazing። ድሓር ተጸብየ ማለት እዩ። ትሪእዎ ዘለኹም ሓደ ጥራይ ኣይኮንኩን ብዴሞ ትሬድ ወሲደ፣ ዋን ቱ ትሪ ፎር፣ ኣርባዕተ ወሲደ። ኣብዚኣ ጥራይ ብሬክ ኢቭን ወፂእ ዘሎ። So ንምንታይ እዩ ብሬክ ኢቭን ስለ ዝወፃኹ ትሬድ ክደሊ ኣለኒ ስለ ዘይከሰርኩ ኢለ እየ። But ድሓር ባይ ክደሊ ኣለኒ ኢለ ማለት እዩ። ከም ትሪእዎ ዘለኹም it was crazy። ኣርባዕተ ግዜ ሓሙሽተ ግዜ ውፅኢኒ ማለት እዩ። መእተዊ ከዓ ይረክብ እየ እኮ ማርኬት ስትራክቸር ሽፍት ይበል። So ሓደ ሓደ ግዜ እቲ መዓልቲ ናትካ ጌጋ ኣይኮነ፣ ሓንቲ መዓልቲ ሲ እቲ ማርኬት ኣንፃርካ እዩ፣ ክትቆፃፀሮ ይትኽእል ኢኻ። እቲ እንኮ ክትገብሮ ትኽእል ነገር እንተሃልዩ ነቲ ሕጊ ናትካ ፎሎው ትገብር ተኾንካ ከምዚ ናተይ ማለት እዩ። ሓንቲ እየ ትሬድ ክገብራ መዓልቲ ስለዝበልኩ ኣትሊስት ሓሙሽተ ሰብ ምኽሳር ኣወጊደ ማለት እዩ። The same you can ከምኡ ክትገብሩ ትኽእሉ እዮም። ሓደ ሰሙን እንድሕር ደኣ ብጣዕሚ ተኸሲርካ ኣብ ናይ ሰሙን ዝኽተሉ ሕጊ ኣለኒ። ኣብ ናይ ሰሙን ዝኽተሉ ሕጊ ከዓ እንታይ ኣለኒ? ንኣብነት ሶኒ እንድሕር ደኣ ተኸሲረ፣ sorry guys፣ ያ ሰዓን ምስራሕ ክሊኣተኒ ኣፍንጫይ የሳሕየኒ እንድሕር ደኣ ሶፍት ዘይተጠቂመ ማለት እዩ። So ኣብ ሰሙን እንድሕር ደኣ ሰለስተ መዓልቲ ብተኸታታሊ ተኸሲረ ተንተን ዝመፃ ዘለዋ መዓልቲ ትሬድ ኣይገብርን። Why? Because እታ ሰሙን ክትኸውን ትኽእል እያ። ሓደ ሓደ ግዜ ስኪፕ ምግባር ምግዳፍ ሓደ ጠቓሚ ነገር ኮይኑ ስለ ዝረኸብክዎ ማለት እዩ። So over trading ብጣዕሚ ቀታሊ ነገር እዩ። ብፍላይ ከዓ ሓደ መዓልቲ ገለ ክኸውን ከሎ ሓደ ሓደ ግዜ እቲ ናትካ ሪስክ ማናጅመንት ካብ ከምዚ ዲዛስተር ከድሕነካ ይኽእል እዩ። ንዓይ ሕጂ እዛ ሕጊ ናተይ ኣብ ዝሓለፈ ሓደ ዓመት ብምሉእ ሲ ኣይቃለብኩላን ነይረ። ማዕረ ክንድዚ ሓደጋ የምልጠኒ ምህላው ሎሚ ኦቨር ትሬድ ክገብር ሓሲበ ነይረ። እዚኣ ምርኣየይ it's big ትምህርቲ ንዓይ ማለት እዩ። ብጣዕሚ ዓቢ ነገር እዩ ማለት እዩ። So ከም ሜንቶር ከዓ ሸር ክገብረኩም ኢለ ማለት እዩ። So ደንድሕሪኡ ባይ ክገብር ነይሩኒ፣ ናይ ባይ ኦፖርቹኒቲ ክደሊ ነይሩኒ። So ክትሪእዎ ኢኹም ኣብዚ ማርኬት ከይዱ ንላዕሊ ኤክስፔክት ዝገብራ ነይራትኒ ኣብዚኣ ሪጀክሽን ብሎክ። እዛ ሪጀክሽን ብሎክ ሊኩዊዲቲ ክወስደለይ ኣብ ናይ 1 ኣወር እውን ነይርኒ። ነዚኣ ሊኩዊዲቲ እዚኣ ዘላ ፌር ቫልዩ ጋፕ ክመልኣ ኤክስፔክት ገይረ ነይረ ማለት እዩ። እንተ ተፀበዩ እታ ካንድል ናትና ርእይዋ ኣብ ናይ 1 ሰዓት እየ ዝሪኣ ነይረ። ያ እቲ ስእሊ ካሊእ እዩ። ነዚኣ ሊኩዊዲቲ ምስ ወሰደት ሕጂ ርእይዋ ኣብዚኣ ሳላ ሙሉእ መዓልቲ ክፅበ ዝወዓልኩ ሳላ ኦቨር ትሬድ ዘይገበርኩ ማለት እዩ። እዚ ብምሉእ ስለ ዘይወሰድክዎ ስለዚኣ ክፀበያ ሊኩዊዲቲ ምስ ወሰደለይ ፌር ቫልዩ ጋፕ ነይራትኒ ኣብዚኣ ማለት እዩ። ብሪጀክሽን ብሎክ ገዲፍዋ ዝኸደ ማለት እዩ። ዘይተንከፋ ኣብዚኣ ነይራትኒ። እታ ቅድሚኣ ዝነበረት 1 ኣወር ሊኩዊዴትድ ገይርዋ እቲ ማርኬት ሊኩዊድ ወሲዱ ማለት እዩ። እንተ ድሕሪ ክፅበ ነይረኒ ርእይዋ ሕጂ ኤግዛክትሊ ናተይ ትሬዲንግ ናተይ ናይ ትሬድ ሞዴል እዚኣ እያ ማለት እዩ። Here ሊኩዊዲቲ ማርኬት ክወስድ ኣለዎ፣ ማርኬት ስትራክቸር ሽፍት ክበኒ ክኽእል ኣለዎ። Then boom ሃየር ታይም ፍሬም ገለ ከም ዘለዎ ኮይኑ ማለት እዩ። Here ሊኩዊዲቲ ወሲድለይ ማርኬት ስትራክቸር ሽፍት ይብኒ here። Then ፌር ቫልዩ ጋፕ ኣለኒ ብዞም ትሪእዎ ዘለኹም ፌር ቫልዩ ጋፕ ዝተከፈለይ then ኮንፊርሜሽን ተፀበ ኣትየ። So it was so beautiful። ኣብዚኣ ኣትየ እዛ ፌር ቫልዩ ጋፕ እዚኣ ማለት እዩ። ኣትየ ንላዕሊ ታርጌት ገይረ ነይረ። It was somewhere around here. ንላዕሊ ብሬክ ገብረለይ ኤክስፔክት ገይረ ነይረ ማለት እዩ። ማርኬት ወፂኡ ዋንስ ቅድሚ I think here ኣብዚ ከባቢ እዚ ኮንሶሊዴት ገይሩ ነይሩ ማለት እዩ። Then ኣብዚ ከባቢ እዚ ፓርሻል ወሲደ፣ ኣትሊስት ፍርቂ ወሲደ ማለት እዩ። Then ድሕሪ ብሬክ ኢቨን ገረዮ ኣብዚ ኣምፅእዮ እቲ ናተይ ስቶፕ ሎስ ማለት እዩ። ኣብዛ ስዊንግ እዚኣ ገርያ ነይረ እታ ስቶፕ ሎስ ናተይ ዝተረፈ ኦልሞስት ናብ ከባቢ 60 ገለን ፐርሰንት ኣይሓፀኽዎን ነይረ። 70 ፐርሰንት ከማን ኣይኹን ማለት እዩ። 30 ፐርሰንት ጥራይ ፓርሻል ወሲደ here። And then it was ተመሊሱ ላዕሊ ወፂኡ ነይሩ ብርግፅ፣ ባድሓር ተመሊሱ ኣብዚኣ ኣውፂኡኒ ማለት እዩ። But overall ሎማዓንቲ ግን በቃ ዋላ ብዙሕ ማስብ ኣይስራሕ፣ ኣትሊስት ግን ናተይ ኣካውንት ብሎው ኣይገበርክዎን። ብሎው ምገበርክዎ ትሬድ ተዝገብር ነይረ። And ዓብይ ለሰን ከዓ ወሲደ። ኦቨር ትሬዲንግ፣ ሓደ ሓደ መዓልቲ ስኪፕ ምግባር፣ ምግዳፍ ትሬዲንግ ሲ ማዕረ ንምንታይ ክገላግለካ ካብ ዝኽእል። ናይ ዓመት ገይረ ኣለኹ ስቱፒድ ነገር ካብ ዘይሰርሕ ማለት እዩ። ዓመት ብጣዕሚ ብዙሕ እዩ። 21 መዓልቲ እንድሕር ደኣ ናትካ ሪስክ ማናጅመንት and trading plan ፎሎው ክትገብር ተኽኢልካ፣ your habit፣ ህይወት ናትካ እዩ ዝኸውን። ኣውቶማቲካሊ ኦኬ ይኣኽለኒ እየ ዝብል ዋላ ከሲረ ከለኹ ማለት እዩ። So that's it guys፣ እዛ ቪድዮ ከይንወሓልኩም። And thank you for listening. This channel, this is non-profit channel ማለት እዩ። So ሓደስቲ ዝኾንኩም ሳብስክራይብ ግበሩ፣ እቶም ሳብስክራይብ ዘይገበርኩም ማለት እዩ። ነዛ ቪድዮ ላይክ ግበርዋ ናብ ብዙሓት ሰባት ክትበፅሕ መታን። Thank you።